زي أقول تلفزيون إيرترايم كما تمسيز خبركم تعزبتي ساعة شعة آخرون لهم سنبت عسران حساس سرالو هاجراون زيادات حزلكم قريبا لهم نمكتالكم بخبر زعد من سخاتكم تسنحن ميكائيل حرقو فلماجن بكنت وتاتو فيلم هاجراوي فيستيفال إيرترا 2023 لهم عسران حسب بلعل دمكات هزازو أب هاجراو فيستيفال زتراي سنسرعات كابج وباهلن سنيتن مكبار حزبنا زنقل مخانو تحبيرو أب زوبا عن سبب وفري تمهرون لمعاتر مع نتفتات معقاب ماين حمدن مقرابن تسلاسلو أب زيناتات وصاي أب نيجر علوا زفصمه وتادراوي غجله سلطانات سيفيلاوي محدران مركاب 3 عامات ናይ መሰጋገሪ ጊዜ ወሲዱ ገዳታት ዕልዋታትን ወተሃደራዊ ምትተታዋትን መስራሒ ናይቲ ንሉላውያን ሃገራት ንምድቋስ ዝካየድ ሽርሕ ምዃኑ ተገሊጹ نابي ورح استلاكت منكر كوريو تفروسيا تلوخا كيزازمت كم تحمشش تقاليح زرزر زينا قياسو طوم مسرع بزبل تيما بريزيدنت سياسة فورك بعصوت وسلسة حسب وقع زغفتو هاجرا فيستيفال إيرترا كالتشين 2023 لومي 20 حسب أب قطري إكسبو بستقر سنسرعة زازيمون أبتي سوى سلطان من قسن قنبارن كمون عدوما زترغبلو وقعوي معصو سنسرعة كوميشنر بهالن سبورتن امباسادر زمرة تغلاب زسمعو قال فيستيفال إيرترا حدنت فقرن متحلاين زحمرتو كور بهال زب إيرترا اب حد قرعت اتعزبلون اتستماقرلون كونت بمفتار إيرترا حيلان صباغان اب بزحنتا مخانو زمسكره مدرخ كم زخونه غليصوم هاجراو فيستيفال بخلنتو عود نكون عزوزا بركتون زغبرو اكالات مسغانا زغرو امباسادر زمده إزي بمغنيات لبدا كوفيد 19 سلسة عامتات تقارصو صنحه عامتاو هاجراو نقدت اب مصاي بزبلصه مدلواتن بزمعبل درجان ككايد منتي اوشت عامت كالوت نوسات فيستيفالات نمتتتاو يشرحلو كم زلو اميتوم حتير زبصاب فيستيفال إيرترا 2023 زغربا توصلو درار بوغنو منغس إيرترا نزيكاتاتو بغنيت هاجراونتن مخصكاس كسرح مصنحو هاجراوان فيستيفالات دما ابز مرايزي عواز سواصو كم زلوهم بمتقاس قريبون زغنيت حصوتات لعل فرق مليون نقادان كم تعزبو حبيروم ابو موداتا فيستيفال إيرترا 2023 عود نكون ابركوتو نزغبرو زواتات تكالاتن والقسواتن ورقه مسكر تعديلون نايلوم عامت فيستيفال بمينسترتات من محدارات زواتات هاجراوان كوبانياتن تكالاتن زتدالو مريت فريات دوكنا ياتاوابايتي من نبابرون وقعن بهيرات ياتاوي تلهيتن موسيقاو مسارحيتاتن مزون سنعان مرئيتن مشيطا مصحفتي مهارتنا زنقعتن مدبات قلعو سلاو مريت كمون سنطباو مسنادوتاتن بازارن بزتقالله مدباتيو معريق وغنيون نابي كالزينا مسنسقرم اب هاجراو فيستيفال إيرترا 2023 زتراي سنسرعات كاب چوا ባህሊ ስኒትን ምክባርን ህዝብና ዝነቅል ምዃኑ ኣኽበርቲ ፀጥታን ነጋድያንን ገሊጾም ወኪሌሪና ዮናታን ዒቤን ዘዳሎ ፀብጻብ ያሲን ሳልሕ ከአውሮፓ اب قنيات هاجراوي فيستيفال زتراي سنسرعات كاب چوا ባህሊ ስኒትን ምክባርን ሕብረተሰብ ኤርትራ ዝነቅል ምዃኑ ተሓቢሮም أزستي سالساين رابعين مدبرات بوليس كابيتان مبرهتو محارن كابيتان سنبلاوي تردان أبزهبو حبريتا بيناقاديان زترأي سنسرعات نكبور بهلن الروم سنمقبارن حبرة سنمنا زقول لحكوينو خمز رخبو أرقاقيتهم زقاني مرئيسنا فيستيفال عزيز حقوسيو بوغن حزبي بزلنا عزيز عق حزبي كأتو قنيو مخنياتو مأتو أفدقا إيزي تحزبي كاب مجمرتو جميرك صحجي زلعله متحبار يزلو غلغله كاب قلعو كاب كوتتي وي من اسيات زرد غلغله غلتات قلطيفنا اينا خمس ارم نغبرون كاب جمرك صحجي ولا حنت استرعين زغاطمن صغمات اينبرن صراحه بزع من صعقيو
ناتبرارنا بشفت جن زقات أمنا نجاريلن زي بعال زي نحن راح يكوننا نصرح الله زبناون معرنا جكاتات الله ኣብ ትስራሕ ዝተዋፈሩ ኣባላት ፖሊስ በወገኖም ህዝቢ ኤርትራ ሰላም ከባቢኡ ኣብ ምውሓስ ንዘለዎ ልዑል ንቕሓትን ግደን ብምጥቃስ ንዝተረኣየ ምትሕብባር መጊሶም ብጣዕሚ ጽቡቕ ብዲሲፕሊን እዩ ዝኸይድ ዘሎ ህዝብና ኣብ ገለ ናይሹ ነገራት ይረአዩ ደቀቕቲ ቀልጢፎ ኣይእረም ኣካይዱ እቲ ህዝብና ጽቡቕ ኣሎ ብጽቡቕ እዮም ዝኸዱ ኣለዉ ይተሓባበሩና ኣለዉ ብዘይናቶም ምትሕብባር እውን ክሳብ ሕጂ ክንከይዳ ይምኽኣልና ነርና ብናቶም ምትሕብባርና ጽቡቕ ዘለና ኣብ ስራሕቲ ተሓጋጊዝና ንሰርሕ ኣለና እንዳተሸፋፈና ብጣዕሚ ጽቡቕ ኣሎ ህዝቢ ኸ ጻዕቅሎ ነትጻዕቅ ግን እንዳተሸፋፈና ባዕልና ንብድሆ ኣለና ማለት እዩ ኣባላት ፖሊስ ትራፊክ ዞባ ማእከል በወገኖም ኣብ ድሕነት ትራፊክ ብዝካየድ ዘሎ ጽዑቕ ቁፅፅራዊ ስራሓት ኣብ ከባቢ ቀጽሪ ኤክስፖ ዘጋጠመ ሓደጋ ከም ዘየለ ገሊጾም ወገን ፖሊስ ትራፊክ ንስራሕ እዚ ምስ ተጻዕቕ ምንቅስቓስ ናይ ተሽከርከርቲ ዘሎ ትዘለና ዓቕሚ ሰብ ኣብ 3 ሽፍቲ 24 ሰዓት ለይትን ቀትርን ብምውሃድ ነቲ ጻዕቕ ናይ ምንቅስቓስ ቦትኦም ዝሕዝ እዚ ዘሎ ናይ ጻዕቕ ናይ ህዝቢ ምስቶም ሓለዋ ዘለዉ ናይ መደበራት ብምውሃድ ብጽቡቕ ይካየድ ኣሎ ስጋብ ሕጂ እውን ብዙሕ ተሸገረና ነገር የለን እቲ ህዝቢ እውን ብዘለዎ ዓቕሚ እንዳተሓጋገዘ እዩ ዝኸይድ ዘሎ ጻዕቒ ምንቅስቓስ ኣሎ እቲ ንገብሮ ዘለና ኣህላኽ ስራሕ ከዓ ሳብ ሕጂ ዘጋጠመ ሓደጋ የለን ኩሉ ነገር ብጽቡቕ ይሰላሰል ዘሎ በጻሕቲ ኣብ ዝሃብዎ ርእቶ ዝተረኣየ ስነ ስርዓት ምስ ስሩዑን ስልጡን ኣገልግሎት ህዝባዊ መጓዓዝያ ተደሚሩ ንዝቐረበ ትሕዝቶ ብግቡእ ከስተማቕሩ ምቹእ ኩነታት ከም ዝፈጠረሎም ብምጥቃስ ንተራ ኣኽበርቲ ጸጥታን ጨንፈር ህዝባዊ መጓዓዝያን ሞጊሶም ናይ ብሓቂ እዚ ዓመት እዚ ውዕውዕ ዝኾነ ፌስቲቫል ኩሉ ሰብ ደስ ኢልዎ ኣቲኻ ስለ ዝረኣኾ ብጣዕሚ ጽቡቕ ኩሉ ብፍሕሹ ገጽን ብርሃንን ኣነ ገዛር ሰብ ምስ ደቀ ይመጽእ ኣለኹ ገርመ ካብዚ ዘሎ ምክብባር ብጣዕሚ እቲ ሰብ ኩሉ ተሓላልዩ ጸጥታ ዋላ ኩሉ ዘሎ ብጣዕሚ ደስ ዝብል እዩ ክሳብ ሕጂ በቃ ኩሉ ጽቡቕ እዩ ዘሎ ጸገም ከዓ ዝበሃል የለን ጽቡቕ ፈለማ ኢና ንርእዮ ጽቡቕ እዩ ብጣዕሚ እቲ ጸጥታ ብጣዕሚ ክንዲ ዝኣክል ህዝቢ ንኽትቆጻጸር ብጣዕሚ ከቢድ እዩ ብጣዕሚ ግን እቲ ሰብ ከዓኒ ኣብ ናይ ጸጥታ ዲሲፕሊን ዘለዎ ባዕሉ እናቱ እንታይ ሽሙ ኣለዎ ተረዲእካ ነቲ ባህሊ ንኸኽብር ነታ ሃገር ንኸኽብር ኣብ ዝኸድካዮ ናይ ኤርትራዊ ጠባይካ ትፈልጦ ኢኻ ብናይ ዲሲፕሊን ኣለዎ ክብረት ናይ ባህሊ ናይ ዓብዪ ምኽባር ወላ ኣብቲ ሪጋ እንተረኣኻዮሲ ክብረት ኣሎ ንስኻ ሕለፍ እንዳተባሃሉ ኣብ ሪጋ ሰብ ዝሕልፍ የለን ኣብ ካልእ ግን ዓብዪ ሕለፍ ጎደሎ ኣካል ዘሎ ናይ ስንኩል ናይ ገለ ብጣዕሚ ኣኽብሮት ኣሎ ብዛዕባ ጸጥታ ኹን ብዛዕባ ምትሕባር ምክባር ናይቲ ህዝብስ ካብቲ ዝነበረ ሓድሽ ነገር ኣይኮነን ህዝቢ መጀመርታ ባዕሉ ስሩዕ እዩ ንስለ ትሕግን ስለ ምኽባርካ እቶም ናይ ጸጥታ ኣለዉ ዋላ ሓንቲ ብዙሕ ዳሃልኮ ወይ እቲ ህዝቢ መስመሩ ፈሊጡ መንገዱ ፈሊጡ ባዕሉ ስለ ዝኾነ ወይ ህዝቢ ተገዲሱ ስለ ዝሰርሕ ደሎስ ብዙሕ ኣሸጋሪ ደሎ ነገር ኣይኮነን ደስ ዘብለካዩ ኣይኮነን ጋሻስ ንዓና ነቶም ደቂ ሃገር ከማን ስሕበት ስለ ዘሎ ኢና ተረጋጋም ንመጽእ ዘለና መጓዓዝያ ብጣዕሚ ጽቡቕ እዩ ዘሎ ተረዲእካ ምክንያቱ ሰብ ባዕሉ ናቱ መንገዲ ሒዙ እዩ ዝኸይድ ዘሎ ተረዲእኻኒ እዚ ተሽሙ የለን ምጭቕጫቕ የለ ገለ የለ ሰብ ባዕሉ ሪግኡ ዲሓልዩ ዋላፍቲ ውሽጢ ቦትኡ ፈሊጡ እዩ ዝድይብ ዘሎ ነቲ ዓብዪ ቀዳምነት ኣሎ ነቲ ኣደ ቆልዓ ቀዳምነት ኣሎ ንጥንስቲ ቀዳምነት ኣሎ መራሕቲ ኣውቶቡሳት ህዝባዊ መጓዓዝያ ዞባ ማእከል በወገኖም ንመዓልቲ ኣብ 3 እብረ ካብ ንጎ ሰዓት 5 ፍርኣን ክሳብ ፍርቂ ለይቲ ንነጋድያን ካብን ናብን የመላልሱ ከም ዘለዉ ብምሕባር ሳላ ጥቡቕ ምቁፅጻር ትራፊክ ድማ ዘጋጠመ ጸገም ከም ዘየለ ኣፍሊጦም ንጎ ኢና ንጅምር ለይቲ ሰዓት 5 ጀሚርና ስራሕ ንጅምር ብዙሕ እዩ ዘሎ እቲ ህዝቢ ቆልዓ ሰበይቲ መሊኦም እዮም ብዘይ ዕረፍቲ ኢና ንሰርሕ ስጋብ ሰዓት 2 ንሕና ብዘይ ዕረፍቲ ንሰርሕ እቶም ካልኣይ ሽፍቲ ከዓ ካብ ሰዓት 2 ጀሚሮም ስጋብ ፍርቂ ለይቲ ዘሎ ስጋብ ሰዓት 1 ዘሎ ከዓ ነገልግሎ ነቲ ህዝቢ ማለት እዩ ስነ ስርዓት መሊእዎ እዩ ኣበሳ ተሰሪዑ ዝኣቱ ብጣዕሚ ጽቡቕ ኣገልግሎት ንህብ ኣለና 3 ሰዓት ዝያዳ ካብ ወሲኽና ኸዓነ ካብ ሰዓት ስጋብ ፍርቂ ለይቲ ኸዓኒ ንውስኾም ኣለና ኣብ ዓቐን ላዕሊ ህዝቢ ጽቡቕ ነመላልሶ ኣለና ናጽነት ኮይኖ ከይለወጡ ጣዕሞ ሎብ ፈርደኒኾ እትዕዙ ዝቐረሞ ናጽነት ኮይኖ ኣብ ዞባ ዓንሰባ ካብ 8 ሓምለ ክሳብ 15 ነሓሰ ብዝተኻየደ ወፍሪ ተምሃሮን ልምዓት ኣድማዕ ስራሕ ከም ተዓመ ተገሊጾም ኣብ ጨንፈር ሚኒስትሪ ትምህርቲ ግዝያዊ ኣዋሃድ ናይቲ ወፍሪ መምህር መለስ ቀለታ እቲ መደብ ምስራሕን ምጽጋንን ቅናታዊ ዛላ መውዓቲ ጎዳጉድን ምትካል ፈልስታትን ምእካብ ንመስርሒ ቀጽሪ ዘገልግል እምኒ ከባቢያዊ ጽሬትን ምሕጋዝ ጽጉማት ወገናትን
ከምኡውን ጽገና ናይ ሓመድ ጽርግያታት ዘጠቓለለ ምንባሩ ረዲዩ በዚ መሰረት 226 ኪሎ ሜትር ቀናታዊ ዛላ ከም ተሰርሐ ኣስታት 12,000 ሜትሮ ኩቦ እምኒ ከም ተኣከበ 38 ሄክታር ዝራእቲ ስድራ ስዋትን ጽጉማትን ከም እተጻሃየ 26 ኪሎ ሜትር ናይ ሓመድ ጽርግያታት ከም ተጸገነ ከምኡውን ልዕሊ 100,000 ነፈልስታት ዝኸውን ጎዳጉዲ ከም እተኳዕተ ሓቢሩ ዝትከል ፈልስታት ክሊማን ቦታን ኣብ ግምት ዘእተወ ምዃኑ ዝጠቐሰ መምህር መለስ ኣብ መደበራት ፈልሲ ጎላጉል ደቀ ምሓረ ሩባዓን ሰባ ሓልሓልን ግዝግዛን ዝተዳለወ መበቆላውን ዘይመበቆላውን ፈልስታት ከም ተጠቕሙ ብምግላጽ ንተራ መምሕዳራት ሚኒስትርታት ሕርሻን ትምህርትን ከምኡውን በዓል ስልጣን ኣግራብን እንስሳ ዘገዳምን ህዝብን ሞጊሱ ተሳተፍቲ ኣብ ዝሃቦ ሪቶ ብዝተፈላለየ ምኽንያት ዝባደመ መሬት ናብ ንቡር ንምምላስ ኣብ ዝካየድ ወፍሪ ምስታፎም ሓበን ከም ዝስምዖም ብምጥቃስ ዝተሰርሐ ዛላታትን ዝተተኽለ ፈልስታትን ብሕብረተሰብ ግቡእ ሓለዋ ክግበረሉ ተማሕፂኖም ኣባላት ኩባንያ ቶታል ኤርትራ ብ19 ሓሳብ ከባቢ ማይ ድምነት ማእቶታዊ ወፍራ ምዕቃብ ማይን ሓመድን ምትካል ፈልስታትን ኣሰላሲሎም እቲ መደብ ኣካል ሸቶታት ዘላቒ ምዕባለ ናይቲ ኩባንያ ምዃኑ ዝሓበረ ኣካይዲ ስራሕ ቶታል ኤርትራ ሚስተር ቻርለስ ዲ ኮንጎ ኣብቲ መንግስቲ ኤርትራ ዝወጠኖ ወፍሪ ሓምላይ ልምዓት ኣበርክቶኦም ክዕዝዙ ድልዋት ምዃኖም ኣረጋጊጾም ኣዋሃዲት ናይቲ ወፈራ ኣብ ቶታል ኤርትራ ሓላፊት ድሕነትን ዘላቒ ምዕባለን ወይዘሮ ለተ ብርሃን ግደይ ቦገራ እቲ መደብ ካብ 2021 1 ሄክታር ብምሓዝ ከም ዝጀመርዎ ብምጥቃስ ካብቲ እዋን ዝተኸልዎ 250 ኣግራብ 93 ሚእታዊት ኣብ ጽቡቕ ደረጃ ከም ዝርከብ ገሊፆም ካብ ዝሓለፈ ወርሒ ሰነ 2023 ድማ ኣብ ወርሒ 2 ግዜ እናወፈሩ ነቲ ዝሓረረ ኣግራብ ናይ ምትካን ዛራታት ናይ ምስራሕን ወፈራታት የካይዱ ከም ዘለዉ ብተወሳኺ ኣብሪሃም ተሳተፍቲ ብጊዜኦም ገረብ ኣብ ርእስቲ ኣብ ምርጋዕ ኣከባቢ ዘለዎ ኣበርክቶ ኣብ ምስሳን ህይወታዊ ብዙሕነት እውን ዓብ ዝተዋፅኦ ስለ ዝገብር ኩሉ ኣካል ሕብረተሰብ ክነጥፈሉ ፀዊዖም ቀፂሉ ዝቐርብ ዜናታት ሃገራት ወፃኢ ክኸውን ምክትታልኩም ደግመ ብኸብሪ ዕድም ዜናው መሰናዶ ኤርቲቪ ናቐፅለ ክብራት ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ኣብ ኒጀር ዕልዋ ዝፈጸመ ወታደራዊ ጉጅለ ስልጣን ኣብ ሲቪላዊ ምሕደራን ምርካብ 3 ዓመታት ናይ መሰጋገሪ ግዜ ወሲኑ ጸጥታ ምስ ዘይረጋጋእቲ ተኣዊጁ ዘሎ መሰጋገሪ ግዜ ክናዋሕ ከም ዝኽእል ዝገለጸት ወታደራዊ ጉጅለ ኣብቲ ጉዳይ ንዝግበር ግዳማዊ ምትእትታዋት ብትሪ ከም ዝቃወሞን መልሰ ግብሪ ከም ዝህበሉን ኣጠንቂቖም ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤካዋስ ኣብ ልዕሊ እቲ ዕልዋ ዘካየደ ጉጅለ ወታደራዊ ስጉምቲ ከም ዝወስድ እዩ ከጠንቅቕ ጸኒሑ ዘሎ ይኹን እምበር እቲ ውድብ ክወስዶ ዝኽእል ስጉምቲ ነቲ ኩነታት መሊሱ ካብ ምብኣስ ሓሊፉ ዘምጽኦ ፋይዳ ከም ዘይብሉ እዮም ወተሃደራውያን ክኢላታት ዝገልጹ እዚ ከምዚ ኢሉ እንከሎ ነቲ 26 ሓምለ ዝተኻየደ ዕልዋ ዝድግፍ ሰላማዊ ሰልፊ ትማል 19 ናሓሰ ኣብ ርእሰ ከተማ ኒያመ ክካየድ ከም ዝወዓለ ተገሊጾም ሰልፈኛታት እቲ ዕልዋ ግዳማዊ ምዝመዛ ንምግታእ ኣገዳሲ ስጉምቲ ምዃኑ ብምሕባር ቁጠባዊ ውድብ ሃገራት ምዕራብ ኣፍሪቃ ክገብሮ ወጢኑ ንዘሎ ወተሃደራዊ ምትእትታው ብትሪ ተቃዊሞም ጸጋታት ኒጀር ብቐንዱ ድማ ዩራኒየም ሚዛኑ ብዘይሓለዎ ንግዲ ናብ ኤውሮጳ ብፍላይ ድማ ናብ ፈረንሳ ክግዕዝ መጽንሑ ጸብጻባት የረዱ እገዳታት ዕልዋታትን ወተሃደራዊ ምትእትታዋትን ቀንዲ መሳርሒ ናይቲ ልኡላውያን ሃገራት ንምድቋስ ዝካየድ ሸርሒ ኮይኑ ከም ዘሎ መንግስቲ ኢራን ወቒሱ መንግስቲ ኢራን ነዚ ዝሓበረት ማል 19 ናሓሰ መበል 70 ዓመት ናይቲ ብኣሜሪካን ብሪጣንያን ኣብ 1953 ኣብ ሃገሩ ዝተኻየደ ዕልዋ ኣብ ዝዘከረሉ እዩ ሓያላን ሃገራት ንኣጀንዳታትን ስጋት ንዝበለአን ሃገራት ብእገዳታትን ዕልዋታትን ከዳኽመን ከም ዝፍትናዩ ሚኒስትር ጉዳያት ወፃኢ ኢራን ሁሴን አሚር አብዱልያህያን ኣነፂሩ ሚኒስትር አብዱልላህያን እተን ሃገራት ነቲ ሸርሕታት መገዲ ማእከላት ስለየን ከም ዘካየዶ ንሱቱር ንጥፈታት ማእከል ስለያ ኣሜሪካ ማለት CIA ከም ኣብነት ብምጥቃስ ኣረድዩ ኣብዚ እዋን እዚ በይናዊ እገዳታት ክርደና ፖለቲካዊ ተነፅሎ ወተሃደራዊ መናውራን ምፍራሕን ካብ ቀንዲ መሳርሒታት ኣሜሪካን መሻርክቲ ሃገራት ምዕራብን ኮይኑ ከም ዘሎ ጸብጻባት የረዱ
ቅድሚ ክልተ ሳምንታት ናብ ወርሒ ዝተላከት ሰብ ኣልቦ መንኮርኮር ጠፈር ሩስያ ተልኡኻ ከይዛዘመት ከም እተሓምሸሸ ተቓሊሑ እታ መንኮርኮር ሎሚ 20 ነሓሰ ናብ ወርሒ ክትዓልብ ኣብ ዝፈተነትሉ ዛጊድ ጠንቁ ዘይተነፀረ ምኽንያት ከም ዝወደቐት ማእከል ምርምር ጠፈር ሩስያ ሓቢሮም ጠንቅቲ ሓደጋ ንምፍላጥ መርመራ ይካየድ ከም ዘሎ ዝገለጸት ማእከል ቴክኒካዊ ጸገማት ክኸውን ከም ዝኽእል ግና ኣሚቱሎም እታ መንኮርኮር ንመጽናዕቲ ዝሕግዝ ቅምሶ ሓመድ ካብ ወርሒ ንምልኣኽ ብ11 ነሓሰ ከም ተወንጨፈት ዝዝከር እዩ ሩስያ ድሕሪ 1976 ሎሚ ዓመት ንፈለማ እዋንያ ናብ ወርሒ መንኮርኮር ክትልእኽ ስጉምቲ ወሲዳ ናይ መወዳእታ ዜና ኣብ ሰፊሕ ክፋል ካናዳ ዝተኸስተ ክሊማዊ ዋዒ ዝጠንቁ ሓደጋ ባዕድ ዕመሮር ካብ ቁፅፅር ወፃኢ ከም ዝኾነ መንግስቲ እታ ሃገር ኣፍሊጡ ኣብ ሃገሩ ልዕሊ 1,000 ሓደጋታት ባርዕ ተኸሲቱ ከም ዘሎ ዝገለጸት መንግስቲ ንምክትኡ ክካየድ ፀንሐ ፃዕሪ ከም ዘይተዓወተ በዚ ድማ ደገፍ ካልኦት ሃገራት ከም ዘድሊ ሓቢሩሎም ብሰንኪ እቲ ባርዕ ኣማኢት ኣባይቲ ከም ተቓፀለን ልዕሊ 60,000 ሰባት ከም ተመዛበሉን ዝቃላሕ ዘሎ ምዕራባዊ ክፋል ካናዳ ሕልፊ ካልእ ከባቢታት ተሃሲዩ ከም ዘሎ ዝፍለጥ ኮይኑ መንግስቲ እታ ሃገር ኣቐዲሙ ኣብቲ ከባቢ ህፁፅ ናይ እዋን ሓደጋ ድንጋገ ከም ዝኣወጀ ይዝከር እቲ ባርዕ ኣብ ታሪክ ካናዳ ካብ ዝተኸስተ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል ግምታት ኣሎ እዚ ከምዚ ኢሉ እንከሎ ኣብ እስጳኛ ብሓፈሻ ደሴታት ካናሪ ድማ ብፍላይ ዝተኸስተ ተመሳሳሊ ሓደጋ ከቢድ ቅጦባውን ኣከባቢያውን ዕንወት የወርድ ከም ዘሎ ተገሊጹ ነቲ ኣብ ሰሜናዊ ሸነኽ እስጳኛ ዝጀመረ ባርዕ ንምቁፅጻር ክካየድ ዝቐነየ ሰፊሕ ስርሒት ክዕወት ስለዘይካለ ናብ ካልእ ከባቢታት ይልሕም ከም ዘሎ ተሓቢሩ ሎሚ ዓመት ኩቱር ዋዒ ዝጠንቁ ሓደጋታት ባርዕ ብደረጃ ዓለም ዝዛይዱ ከም ዘሎ ጸብጻባት የረዱ ዜናታት ምዛማር ሳ ዜና ክደግመልኩም ሃገራዊ ፌስቲቫል ኤርትራ 2023 ሎሚ 20 ነሓሰ ብልዑል ድምቀት ተዛዚሙ ኣብ ሃገራዊ ፌስቲቫል ዝተራእየ ስነ ስርዓት ካብ ጭዋ ባህሊ ስኒትን ምክብባርን ህዝብና ዝነቀል ምዃኑ ተሓቢሩ ኣብ ዞባ ዓንሰባ ብወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ማይነ ሓመድን ምግራብን ተሰላሲሉ ኣብ ዜናታት ወፃኢ ኣብ ኒጀር ዕልዋ ዝፈጸመ ወተሃደራዊ ጉጅለ ስልጣን ኣብ ሲቪላዊ ምሕደራ ንምርካብ 3 ዓመታት ናይ መሰጋገር ግዜ ወሲኑ እገዳታት ዕልዋታትን ወተሃደራዊ ምትእትታዋትን መሳርሒ ናይቲ ንልኡላውያን ሃገራት ንምድቋስ ዝካየድ ሽርሒ ምዃኑ ተገሊጹ ናብ ወርሒ ዝተላከት መንኮርኮር ጠፈር ሩስያ ተልኡኻ ከይዛዘመት ከም እተሓምሸሸት ተቓሊሑ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ስዒባ ተቕርብ መደብ ውድድር ታሪኻዊ ፍልጠት ቡያ መበል 64 ክፋልያ ክትከውን ብወገነይ ሰላም